ብስራት ካብ ዋን ላቭ ስቱድዮ። ንፍቕሪ እየ ዝነብር። ወረ ክንደይ ጥዕም ዘረባ። ብሓይሊ ፍቕሪ ተሰኒፉ፣ ህይወት ዕጫ ኢሉ ነታ ፍጥር ክትብል ዓለም ሕቖኣ ዝሃበታ ጎርዞ ፈትይዋ፣ ፈትያቶ። ለካ ፋይቶት እውን ትፈቱ እያ። ምስ ሓንቲ ኣመንዝራ ዝነበረት ክትኹብልል። እዛ ጓል ግን መን እያ? ፋይቶት እኮ እያ ነይራ። ጓል ደይተወለድኩ ማለት እያ። ደንጒኺ። ልዋም ኮስሞ ክጠፍእ። ብጣዕሚ ሕማቕ ኣለኹ። እንታይ ትብሊ ከም ዘለኺ ርዳእኪ? ብዘይ ሽም ብዘይ ውላድ ክተጥፍእኒ? ተዝወልድ ነይረ እኮ ኣብዚ ኩሉ ኣይምበጽሑን። ብጣዕሚ ንፍዕቲ ሰኣሊት። ንፍቕሪ እየ ዝነብር። እንታይ እሞ? ወለዲ ኣቤት ኢሎም ንውሉድ ክንጽሉ፣ ቀናኣት ፍቕሪ ተንኮል ክፍሕሱ፣ ናበይ እቲ ጉዕዞ? መን ይኽዕወት? እቲ ፍቕሪ? እቲ ክብረት? ወይስ እቲ ገንዘብ መግዝኢ ተንኮል? ንፍቕሪ ኢለ እየ ዝነብር። ንፍቕሪ እየ ዝነብር። ደራስን ዳይረክተርን ግደይ ገብረታቴዎስ ገብራት። ኣብ ቀረባ ግዜ ዋን ላቭ ስቱድዮ ክዝርግሓልኩም። ዋን ላቭ ስቱድዮ ወርልድ ዋይድ ዲስትሪቢዩተር። ንፍቕሪ እየ ዝነብር።